سلام كوراتن فتواتن بيتسر كمين نخاتم دحنا دخاتم متشمستي غاشا سلا زخنا خم كل سب زولو سبسكرايب لايك شير زعم زعيتو حد تاست كاين دانا قص مو لدحريت كاين بل وما طبق لما عالتي التوسنا خلت فيديوهات نيوزي بطعم زغرمانه مالتي حدا سوسي دلع عينت فلالاي بوليتيكا فلالاي كون يخل خلي نهر انا حساب فلالاي كون يخل ግን ክሳዕ ክንዱ ወሪድካ ታሪክ ናይ ህዝቢ ታሪክ ናይ ዓዲ ከመይ ጌርካ ባዶ ትገብር ከመይ ጌርካ ተዛውዖ ክንድድላዩ ኣፈላላይ ክንድድላዩ ቂምታ ክልካ ይኸሊ ዝኾነ ይኹን ኣካል ዝኾነ ይኹን ውዳበ ማለት ግን ክሳዕ ክንዱ ዚ ናውዚ ወሪድካ ግን ናይ ህዝቢ ናይ ዓዲ ዝተቐመጠ ታሪክ ተሰነደ ንዝኾነ ይኹን ረባ ሓይልካ ከምዚ ዓይነት ክትውርዶን ክትዛውዕን ፍታን ግን ብጣዕሚ ስለልገረመኒ ማለት ስለዚህ ዛ ቪዲዮ እዚያ አሰማኝ የሐውዜን ድብደባ በደርግ ጊዜ ብዙ ሰው የሚያወራው የሐውዜን ሰዎችም የሚያወሩት ትላልቅ ሰዎች እኔ ጠይቄያለሁ ባይዘው ምን አለ መሰለህ ያኔ አይ ቲንክ 80 ዓመተ ምህረት ነው ካልተሳሳትኩ ዓመተ ምህረት 81 የሚሆን ይችላል የህወሓት ታጋዮች 10,000 የሚሆኑ ወደ ከተማው ገቡ አሉ በብዛት ቤቱ በየጠላቱ በየምናምኑ በየዛፉ ቁጭ ብለው ሲወያዩ ምናምን ነበር አሉ ልክ 4 ሰዓት ነው 5 ሰዓት ላይ ሲሆን የት እንደጠፉ ውልቅ ብለው ጠፉ አሉ የሉም አንድም ታጋይ የለም አሉ ከዛ ህዝቡ ሰላም ነው የህወሓት ታጋዮች ወደ ከተማ ገብተዋል ስለዚህ ደርግ አይደበድብም የሚል ወሬ አስወሩ ህዝቡ ተሰበሰበ የሐውዜን አካባቢ ሰው አልታገል ህዝብ በጣም ዝገርም እዚስ መቸም ኩሉ ዝፈልጦ ናይ ሐውዜን ድብዳብ ኣብ 81 ዝተካየደ ድብዳብ ተሰኒዱ ተጻሒፉ ተተሪኹ ባዕቶም ዝኣመንሉ ጉዳይ ህዝብ ሓውና ዘለና ዘለስ እዚ ትክክለኛ ይኮነን እዩ ዘሎ ኣነ ተጣዕም ገርመኒ ግን ህዝብ መንግስቲ ሃይለ ማርያም ታይ ይብል ይኸውን እዩ ዘልኩ ሲለ ሓሶ ከለኹ ማለት እዚ ክሰምዕ ከለ መንግስቲ ሃይለ ማርያም ታይ ይብል ይኸውን መቸም ከም ትኩልና ንፈልጦ መንግስቲ ሃይለ ማርያም ኣብ ዚምባብዌ እዩ ዘሎ ህዝቢ ህይወት እዚ ክሰምዕ ከለስ ክንደየና ይሕጎስ ይኸውን እዩ ዘልኩ ኣነ زي قال عالم بتعبي تجريمه ማለት بالله عينت فلالاي انت عليكاس صلاعنا محጓስ ይልካዶ ክሳዕ ክንዱ ዝደ ተወርድ ኢኻ ክሳዕ ክንዱ ዝደ ሕሊና ክትሸይጥ ኢኻ ከዚያስ ታዓይነት ረባሕ ክትርከባ እያ ማለት እንታ ዓይነት ክስኽርኮ ማለት صراحة ንጎ ይወግሕ እንዲ صراحة ንጎ ዓይን ረኸብ እንድና ህዝ ዝኾነ ፈላላይ ክሊ ይኽል ብዘይገድስ ፖለቲካዊ ፈላላይ صراحة ንጎ እኮ كنراخو كيرا كمي غير كان كندي عمل تاريخ ناي 30 غلي عمت بحاده غيزه تزابع نزخون راو حيلكا بتعمي مسدمم مغرم مالك سلازي انا جن كسع خندوزي تزين ورد بجاهم صراح نغو زل فلالاي حدا خوين زي ناو حدا تطميرو صقماتو زفتحو لغيزه خمص يخلي تايز بحال لخونه ባህል አለው ማለት ትጻላ አخلخስ حماق يتزارب ምክንያት صح ንጎ ክትዕረቅ ትኽእል ኢኻ ዝበሃል ነገር ማለት ስለዚህ ከናስ ሕና ዝኽእል ዋይ ከምዚ ኣኽብል ከለኹስ መልሓሰይ ትቆረጽ ዋይ ከምዚ ኣኽብል ከለኹስ ሓሚ መደሞ ዓልኩይ ዋይ ከምዚ ኣኽብል ከለኹስ ልኾነ ሰብ ከምዚ ኣይነ ማሕዘንን ናብ ዘብል ደረጃ ኣይንወድ ክሳዕ ክንዱ ናይ ህዝብ ናይ ዓዲ ታሪክ እናውረድና ንዘይረብሕ ፖለቲካዊ ከስቢ ከምዚ ዓይነት ኣነ ትክክል ይኮነን ዝብል ሓሳብ ይዘለኒ ብጣዕሚ እዩ ተሰሚዕኒ ማለት ካብኡ እንደገና ቀፂላ ንሪኣ ቪድዮ እሱውን ተመሳሳለ ማለት በቃ ልኾነ ነገር ረባሕ ልኾነ ሰብ ክትወቅዕ ልኾነ ውዳበ ክትወቅዕ ኢልካ ዓብይ ነገር ተበላሽ ማለት ህዝቢ ብዛዕባ ናይ ሰማዕታት ኣብ ዝኾነ መድረክ ተኸፊቱ ብዛዕባ ሰማዕታት ዝበለ እዩ ዝሓብና ተሰሚዕና ንመለስ ትገልጽ ነው ኣይትገልጽን أنا كنت دسيت ولا نين زبان رازي أبزح دم يامتياتنا زين ديو جوبون تولدرفن كاودو أحسن بتمن لسانون كلهم تداوى تدام صيحة زي زوم سألنا تطاول زيو لو تخندل لتخوينا زي نانس أرى لا يكونن زخرة سماعة تطاولنا نذكر وأنت يوم تأمل طفأت يوم طفيهم وعلم يوم طفيهم كوابنا يوم سلام أسينمنا زي مبرت عيون بقى بحط يروتا يزوز ولا زحمناس زم سوات تايجيرهم ما يحلو في خنو ናይ ድሓር ተሰውኡ ይኹኑ ካብ ቀደም ትሕዝነሩ ስዋዓት
بعد ما سوقتنا ولا يسوق مالك تيجيرو منا سلامنا في أمنا إذا بقى بدفرة أنا تبغى تعمل جرمني ناتو طرح يكون أنت زجرمني مالك أفت مدرخ بتعمل برا تجادلتني ويوم عبيت مرار زنورني ويوم نزح حساو زيجن زي ما الرامم يبتعمل إحنا منن لجرمني مالك زخونة سب سمعت كزارة بيخلي مسيل ودي ولخونة تجاجيدي بسمعت كزارة بيخلي نعم قداي لخونة نقل لمرارة نقل كل يخلي لخونة تصلعت كل يخلي جين أفت مدرخ زلوا عبيت سبات عبيت مرارحة عي زي تخكل يكونن كنك على استخوينا زي بزي مسارة غير نمبر تاريخنا هزو تجراي نرخصنا سوقاتنا قللنا زمت صنفتي ترجم يول دحر زخنا نجر ولا هز حاوي زارو الهز عصرت سوزي زخو غير ولا سلطات تحس ناو زخنا بوتا تتمطس بحق يخمر يدي حسول الصوتين كم يجر كسبعات نرخصك انت عين تروح تركب صاص تاع عين تروح تركب تاع عين طبيعي تركب بس لا أنا سلطان تتحسك نمن هزو خيخ تمرح نيني عدي خيخ تمرح ليه تسوق جزايد كاب عصر شو عمد قصد حزم عليك نمن يخ تمرح تاع تقبر كاو أنا بطعمي محزن بسرو لبامسه حنا زلوسه زخم زي عينت كسمع خله دمي زنبع مالك شركه تحسو خلها مالك سلاز بجاكم كتقالوا تخوليكم او دلكم غوبتا خوينكم تدلخا وديسا خوينكا تدلخا لخونه يكون بيتا عدي خوينكا نهزو تግራይ لتقم حساب كتقرر تخليها كسع خلو ناوردكا ግን سمعتات نرخصكا تاريخ تግራይ ناوردكا نابلاچقا زغبر قاس ግን بጣعم محزن انا بጣعمي ز فيديو زي بጣعمي نخيني مالك تاريخ ساعون نتبالاشنا انت اي بصور نقول لنا عيله سلاز بجاهم استخعل مطن نهز تግራይ تاريخ ناي سمعتات مسوعات زرخص واغا زورد ነገር ከነኝ ግብር ጽቦይ አካሊ ብዙሕ ጸገማት ኮይኒ ናይ ትግራይ ናይ ህዝቢ ትግራይ ዘለና ጸገምኩም መህለቅ ይውለታ ማዓት ኮይኑ መህለቅ እኮ ይውልን አው መሰረት ገርና እንዶ መፍትሕ ነምጽ ሓሳባት እንደነፈልፍል ስለዚህ በስተካለ መጠን ኣብ መድረክ ክንዛረብ ከለና ግን እቱ ተሳታፋይ አካል ስምዒት ክህሉ ይኽእል በስተካለ መጠን ግን ኣብኡ ዘሎ ምሁራት ኣብኡ ዘሎ ፖለቲከኛታት ግን ክእርምዎ እዩ ዝግባእ ብዙሕ ነገር ይዘባላሽ ከምናተይ ከም ውልቀይ ማለት ኣነ ስለ በጣም ስለተሰምዐኒ ዞም ቪዲዮታት ዚኦም በጣም ተሰምዐኒ ማለት ብዙሕ ቪድዮ ንሪኢና ግን ከምዚ ዓይነት ቪድዮ ግን በጣም ይልሕነካ ልብኻ እውን ይሰብር ማለት ስለዚህ በስተካለ መጠን ብዙሕ ጸገም እዩ ዘሎ ኣብ ህዝብና ብዙሕ ጸገማት አልዒልና ኣጀንዳ አልዒልና ክንቃለሰሎም ዝኽእሉ መዓት እዮም ዘለዉ እንታይ ናብ ታሪክ ንብልሻ ኣምፀና እንታይ ሰማዕታት ምርኻስ ኣምፀና ህዝ ህይወቶም ከፊሎም ካልፈትዎ ህይወቶም ከፊሎም ነይሮም ካብ ላዕለታ እዮም ገበሩ ነቲ ዝኣመንሉ ዓላማ ወዲቖም ነይሩ እሳቶም ህይወቶም ከፊሎም ንስኹም ግን ብህይወት ዝተረፍኩም ኣካላት ግን ናታቶም ዓላማ ኣየሳኻዕኹምን ኢልና ኢና ክንወቅስን ክንፀርፍን ዘለና እምበር ተዘይ ኮይኑ ዝተሰውኡ ብፅት ወገናት ግን ከምዚ ንክንረኽስ ኣይግባእን ስለዚ ዓይኑ ዝሃበ እግሩ ዝሃበ ኢዱ ዝሃበ ኣካል ዝሃበ ኣካልስ ከመይ ጌርካ ክትወቅሱ ትኽእል ናታቶም ዓላማ ኣይፈፀምኩምን ኢልካ ግን ነቶም ብህይወት ዘለዎም መራርሓ ይኹን ነቲ ብህይወት ዘሎ ኣካል ግን ክትወቅሶ ግድን እዩ ማለት ክትቃለሶ ግድን እዩ ማለት ስለዚ ክሳዕ ክንዱ እናወረድና ግን ጽባሕ ንግሆ መተዓዛዘቢ እዩ ሓደ ኮይና ትግራይ ክንራኸብ ኢና ዘናስሕ ዘረባ ኣይንዛረበጃኹም ክብል ደልየሎም ማዓልቲ ስለዘዳመፅኩምኒ ብጣዕሚ እየ ዘመስግን እሞ ከምቲ ኩሉ ዝለህዝ እውን ሳብስክራይብ ላይክ ሸር እናገበርኩም ኣባራትዑና ኣየኹም በሉና ካልኦት ብመዘናግዕቲ ዝኾኑ ወግዕታት ምቁራት ወግዕታት ተጓንፈታት ካልእ ቪድዮታት እውን ንቐፃሊ ሒዝና ክንቀርብ ኢና እሞ ኣየኹም በሉና ልሎም ማዓልቲ ግን ክብረት ይሃበልይ ይቐኒለይ